مستيات بيتنا هاجرات إيرتران إثيوبيان أب زعبا متحتار حدش كوينات نحد حدن يوقع سالوا بريزيدنت إثيوبيا نبر مولاتو تشومه إيرترا أب سمين إثيوبيا حدش كوينات نمولع تدالو خمزلان كتقطع خمز قبقان بسوني 17 لكاتيت أب زوج صحف قاليصو نيرو ሚኒስተር ዜና ህግደፍ የማነ ገብረ መስቀል ሻርሊ ትማል ሶሉስ በመንገዲ ኤክስ አብ ዝሃቦ ግብረ መልስ ኸአ ነቲ ናይ ሙላቱ ተሾመ ጽሑፍ ናይ ሓሶት መጠንቀቕታ ኽብል ነጽግዎ ኣሎ የማነ እዚ ደረቐኛ ክሲ ኢትዮጵያ ንዘለዋ ናይ ኩናት ድሌት ንምኽዋልን ንምምኽናይን ዝዓለመ እዩ ክብልውን ኣብ ናይ ኤክስ መግለጺኡ ኣቐሚጦ ፕሬዝደንት ነበር ሙላቱ ኣብ ቀርን ኣፍሪቃ ካልእ ግጭት ንምውጋድ ስጉምቲ ምውሳድ ግዚኡ ሕጂኡ ብዝብል ኣርእስቲ ኣብ አልጀዚራ ብስሙ ኣብ ዘውጾ ጽሑፍ ኣስመራ ኣብ ውሽጣዊ ጉዳያት ሃገሩ ኢዳ ትእቱ ከም ዘላ ይጠቅስ ኢሳያስ አፈወርቂ ኣብ ሰሜን ኢትዮጵያ ግጭት ንምውላዕ ይሰርሕ ኣሎ ክብልውን ንኢሳያስ ነቒፎ ኤርትራ ኣብቲ ኣብ ፈለማ ሕዳር 2020 ዝተወልዐን ንኽልተ ዓመታት ዝቐጸለን ኩናት ትግራይ ምስታፋውን مرأيا تحتارنتا እዩ ክብል ሙላቱ ይዛረብ እንተኾነ ግን ሓይልታት ኤርትራ ብዕድመ ኢትዮጵያ ናብቲ ኩናት ከም ዝተጸምበሩ ኣስመራ ኣብ ዝሃበቶ ግብረ መልሲ ኣነጺራላ ተሳታፍነት ኤርትራ ኣብቲ ኩናት ኣብ ልዕሊኣ ንዘንጸላለዎ መጥቃዕቲ ሕወሓት ንምግታእ ከምኡውን ጠለብ መንግስቲ ኢትዮጵያ ዘበገሶ እዩ ነይሩ ክብል የማነ ሻርሊ ኣብ ኤክስ ጽሒፉሎ መንግስቲ ኢትዮጵያን ሰበስልጣን ምክልኻሉን ነተሳታፍነት ወተሃደራት ኤርትራ ከም ዝወደሱ ዝገለጸ ሻርሊ ኣብዚ እዋን እዚ ኢትዮጵያ ኣብ ልዕሊ ሃገሩ ዝሕፍርን ዘይሞራላውን ናይ ድሕሪት መውጋእቲ ተካይዳላ ኽብል ነቒፎ ብዘይካዚ ኢትዮጵያ ኣንጻር ኤርትራ ተጻባኢ ጎስጓሳት ከተካይድ ምጽናሓውን ኤርትራ ብወገና ኸሲሳላ የማነ ኣብ ዝሓለፈ ወርሓት ፈደራላዊ መንግስቲ ኢትዮጵያ ንኽትርድኦ ብዘጸግም ምኽንያት አንጻር ኤርትራ ጽዑቕን ዘይቅብሉን ምትኹታኽ ኣውጅሎ ኢሎም እቲ ንፈለማ እዋን ብወገን ኤርትራ ዝወፀ ተሪር ነቐፌታ ዝሓዘለ ቀጥታዊ ግብረ መልሲ ንምትፍናን ክልቲአን ሃገራት ቀሊዕዎ ኣሎ ሚኒስተር የማነ ገብረ መስቀል እቲ ብወገን ቀዳማ ሚኒስተር ኢትዮጵያ አብይ አሕመድ ክቐርብ ዝጸንሐ ሕቶ ኣፍ ደገ ባሕርን ወደባትን ናይ ምርካብ መግለጺታት እውን ሽፋን ምትኹታኽ እዩ ኢልዎ ብዙሓት ወገናትን ተንተንቲ ፖለቲካን መንግስቲ ኤርትራ ኩናት ትግራይ ብውዕል ፕሪቶሪያ ዶው ምባሉ ኣይሕጎሶን ዝብል ርእይቶ ኣለዎም ኢሳያስ እቲ ኣብ ደቡብ ኣፍሪቃ ኣብ መንጎ ሕወሓትን ፈደራላዊ መንግስቲ ኢትዮጵያን ብመንጎኝነት ሕብረት ኣፍሪቃን ካልኦት መሻርክትን ዝተበጽሐ ስምምዕ ብኣሜሪካ ዝተወጠነ ናይ ምኽላፍ ታክቲክ እየ ዝብሎ ክብልውን ኣብ ቃለ ምሕትቱ ገሊጽዎ ነይሩ የማነ ሻርሊ ግን እዚ ጉዳይ ንኤርትራ ከምዘይምልከት ገሊጹ ኣሎ ሚኒስተር ዜና ህግደፍ ስምምዕ ፕሪቶሪያ ንመንግስቲ ኢትዮጵያን ውሽጣውያን ተጻባእቱን ጥራሕ ዝምልከት እዩ ኤርትራ ነቲ ውፁእ ናይ ኢትዮጵያ ውሽጣዊ ጉዳይ ንምዕንቃፍ ይኹን ንምትንካፍ ተገዳስነት ይኹን ሸውሃት የብላን ብምባል ኤርትራ ካብቲ ክሲ ነፃ ከም ዝኾነ ጽሒፉ ምስ ጉዳይ ወተሃደራዊ ህላዊ ኤርትራ ኣብ ትግራይ ብዝምልከት ድማ ሰራዊት ኤርትራ ድሕርቲ ስምምዕ ጠቕሊሉ ካብቲ ክልል ከም ዝወፀ ደጊሙ ገሊጹ ኤርትራ ወተሃደራታ ከም ትግቡእ ናብቲ ዓለም ለኻዊ ኣፍልጦ ዘለዎ ልኡላዊ ዶባታ ኣውፅኣቶምያ ብምባል ኣብ ጥቓ ዶባት ኣብ ዝርከብ ገለ ከባቢታት ትግራይ ከም ዘለዉ ዝወሃብ መግለጺታት ሓሶት ምዃኑ የረድእ ኢትዮጵያ ምስ ሶማሊላንድ ዝፈረመቶ ዘይግሉጽ ክብል ዝገለጾ ምርድዳእ እውን ኣብቲ ዞባ ወጥሪ ኣስዒብሎ ክብል የማነ ሻርሊ ይነቅፍ ድሕሪ ውዕል ሰላም ፕሪቶሪያ ዝምድና ኤርትራን ኢትዮጵያን ካብ መዓልቲ ናብ መዓልቲ እናዛሕተለ ክኸይድ ከም ጸንሐ ዝፍለጥ ኮይኑ መስመር ቴሌፎን መንገዲ ኣየር ይኹን ካብን ናብን ዝካየዱ ዝነበሩ ናይ መራሕቲ ምብፅፅሓት ቀስ ብቐስ ደው ኢሎም ኢትዮጵያ ብተደጋጋሚ ኣብ ልዕሊ ስርዓት ህግደፍ ብማዕከናት ዜናኣ ነቐፌታ ምቕራብን ሕቶ ባሕሪ ይምልከታ ምዃኑ ምግላፅን ጀሚራ ኣብ ኢትዮጵያ ንስርዓት ህግደፍ ዝቃወሙ ኤርትራውያን ኣብ ኣዳራሻት ተኣኪቦም ኣብ ዛዕባ ሃገሮም ክዝትዩ ፍቓድ ሂባ መሓወራት ስለያ ህግደፍ ካብ ኣዲስ ኣበባን ብሓፈሻ ኢትዮጵያን ናብ ኡጋንዳን ኤርትራን ተበታቲኖም ኣብ ፈለማ ምቁራጽ ዝምድና ብልጽግናን ህግደፍን ብወገን ኤርትራ እቲ ዝተፈጥረ ዘይምርድዳእ ቁልዕ ኮይኑ ንግዳም ክወፅእ ድሌታ ኣይነበረን ድሓር ግን እቲ ጉዳይ ዘይስተር እናኾነ መጺኡ ስርዓት ህግደፍ ንግብፅን ሶማልን ኣብ ኣስመራ ብምዕዳም ምዝታዩ ንኢትዮጵያ ኣይሐጎሳን ስርዓት ህግደፍ መንገዲ ኣየር ኢትዮጵያ ናብ ኣስመራ ከይበርር ምእጋዱ እውን ካልእ ነቲ ምትፍናን ዘዕበየ ኣጀንዳ ነይሩ ኢሳያስን ኣብይን ካብ ዘይበጻጽሑ ዓመታት ክኸዱ ጀሚሮም
ኢሳያስ ብሕገ መንግስቲ ኢትዮጵያ ፈጺሙ ሕጉስ ከም ዘይኮነን ክሳብ ሕጂ ዝሕምሞ ጉዳይ ከም ዝኾነ ኣብ ነፍሲ ወከፍ ቃለ መሕተቱ ካብ ምግላጽ ኣይተቆጠበን። እቲ ቀለቤት ዝተኣስሮ ፍቕሪ ሃደሽደሽ ክብል ክጅምር እንከሎ ኣብ ደገ ዝርከባ ናይ ህግደፍ ማዕከናት ዜና ከይተረፈ ንኣብይ ኣሕመድ ክከላኸላ ዝተዛረቦ ኣሰካፊ ቃላት ክኾሓሕላ ይረኣያ ነይረን። ሕቶ ባሕሪ ኣልዒሉ ኣብ ባይቶ ኢትዮጵያ ምስ መፀውን እንተኾነ ከምኡ ክብል ኢሉ ይኮነን ተቃወምቲ ዘጋነንዎ ዘረባ እዩ ክሳብ ምባል በፂሐ ነይረን። ምክንያቱ ፖለቲካ ተደምረናል ክቕፅል ይደልዮ ነይረን። መሓውራቶም ካብ ኢትዮጵያ ሶማል ሓሊፎም ኣብ መላእ ኣፍሪቃ ብምስፋሕ ከዓ ሓይሎም ክዕብዩ ሕልሚ ነይርዎም። ምስ ኢትዮጵያ ሰሚሮም ሓደ ኖሞር ዝብል ንኣሜሪካን ንምዕራባውያንን ዝቃወም ምንቅስቃስ መስሪቶም ንባንዴራታት ኤርትራን ኢትዮጵያን ኣላፊኖም ይኸዱ ነይሮም። ኢትዮጵያ ግን ነቲ ኣሜሪካ ዓብ ተራ ዝተፃወተትሉ ውዕል ፕሪቶርያ ብምቕባል ንናይ ኢሳያስ ኣጀንዳ ኣፍሺላ ውዕል ሰላም ፈሪማ። ኢሳያስ ከዓ ስርሑ ከይወድአ ከም ዝተኸልፈ ሓቢሩ። ብድሕሪዚ ኣብይ ኣሕመድ ኣብ ልዕሊ ኢሳያስ ሙሉእ ብምሉእ ክበሃል ብዝከኣል ኣገባብ ተስፋ ቆሪፁ። እዘን ሃገራት ብዓብይ ዳንኬራ ከም ዘይተደመራ ሰብ ከይነገራ ንሓድሕደን ተቐናኒሰን። ሎሚ ዲፕሎማሲ ኤርትራን ኢትዮጵያን ሙሉእ ብምሉእ ፈሪሱ ከም ዘሎ ብሩህ ኮይኑሎ፣ ህግደፍ እውን ስክፍትኡ ቀንጢጡሎ። ካብዚ ንድሓር ክመፅእ ወይ ክስዕብ ዝኽእል ግን ኣሰካፊ እዩ። ኩናት ትግራይ ኣብ ዓለም ድሕሪ ካልኣይ ኩናት ዓለም እቲ ብዝሒ ህይወት ዝበልዐ ኣሰቃቂ ኩናት ተባሂሉ ተመዝጊቡሎ። እቲ ኣብ 98 ዝጀመረ ኩናት ኤርትራን ኢትዮጵያን ከዓ ኣብ እዋኑ ኣብ ሓፂር እዋን ልዕሊ 100,000 ትንፋስ ዝበልዐ ተባሂሉ ንዓለም ኣገሪሙ ነይሩ። ሎሚ ከዓ እቲ ጨና ከምኡ ዓይነት ይጨንሎ። ኩናት ኣብ ቀርኒ ኣፍሪቃ እናተሓደሰ ዝመፅእ ውርሻ ዝኾነ ይመስል። ሃገራት ኤርትራን ኢትዮጵያን እውን ተሪፍዎን ዘሎ ናይ መወዳእታ ምርጫ ንሱ እናኾነ ይመፅእ ኣሎ። እቲ ዘስግእ ኩናት ገና ቅድሚ ምጅማሩ እቲ ጠንቂ ንስኻ ኢኻ ንስኻ ባ ምብህሃል ይርአ ኣሎ። ካብዚ ቀፂሉ ዝስዕብ ሓቢርና ንሪኦ ይኸውን። ዘሕጉስ ብስራት ነንበብቲ መጽሓፍ ባንቀውታት ጽበይዋ ዝነበርኩም መጽሓፍ ድርዛን እንሆ ተዘርጊሓ ኣብ ልቢ ነፍሲ ወከፍ ኣንባቢ ጦብላሕታት ዝሕደረትን ኣብ كبحي أبيات مصحفتي تودي أزنحتن مصحف درزان بزبلت ملك سفيحان بمرز قنقع تخشينان إنه الجباء تبلنا زغرنا نمحداس وحلول تباب نمستمغار مسات زانتان من باب نمصحف درزان حجن وننا سفيحان وكيبان دبخيلات لنا لا مقرد فقري مسحلق له هيوت مسبوزح فتنتاتو عم مصحف درزان كنرغبو إنا كاب قدم حجز نبرتو بعصفو السيخان دميقان إنها تقريبا أب حق إنيا تاريخ ستمركوست مصحف درزان نمونان بغطتا كابز السعب ويب سايتنا مئزازي كال ويون بز السعب قطر سلكي توكسو مصحف درزان بتقدم حجي بفقرينا نبرتبل مصحف قريبو لنا زنبرا قويتو أمجيلة تصحيفا إنه الجباء تبلنا مصحف ودرزان مستيات بيتنا مستيات بيتنا نحكينا مثل إرتران من صغرى استفعل صحفات تنقص مسلتاتن كعدم محتتاتن حيزا بذكرات كبر أب إن ترعلوات التقرب مدبيا كفوتي لساني من يزعج وني هاي سجدن علي عبطاقوت ملاخي قطاوخي بنا مسلي فتحي